ወከልቲ መንግስቲ ትግራይን ኢትዮጵያን ኣብ ዘተ ሰላም ንምስታፍ ናብ ደቡብ ኣፍሪካ ኣቕኒዖም። ኲናት ሕድሕድ ኢትዮጵያ ሰላማዊ መዕለቢ ንኽረክብ ብመንጎኝነት ሕብረት ኣፍሪካ ሎም 24 ጥቅምቲ ኣብ ደቡብ ኣፍሪካ ኣብ ዝካየድ ልዝብ ንምስታፍ ወከልቲ ፌደራል መንግስቲ ኢትዮጵያን ክልላዊ መንግስቲ ትግራይ ናብ ደቡብ ኣፍሪካ ከም ዘቕንዑ ብክልቲኦም ወገናት ዝተዋሃበ መግለጺ የመልክት። ላዕለዋይ ተዛታዊ ጉጅለ ትግራይ ኣብቲ ዝካየድ ዘተ ድሮ ደቡብ ኣፍሪካ ከም ዝኣተወ ተፈሊጡ ኣሎ። ሓደ ካብ ላዕለዎት መራሕቲ ትግራይ ዝኾነ ፕሮፌሰር ክንደያ ገብረ ህይወት ብሰንበት ብትዊተር ኣብ ዝጸሓፎ ሓበሬታ፣ ኣብቲ ብሕብረት ኣፍሪካ ዝምራሕ ዘተ ሰላም ኢትዮጵያን ትግራይን ዝሳተፍ ልኡኽ መንግስቲ ትግራይ ደቡብ ኣፍሪካ በጺሑ ኣሎ ኢሉ። ወሲኹ ብቕልጡፍ ተጻብኦ ደው ምባል፣ ዘይተገደበ ቀረብ ሰብኣዊ ሓገዝን ምውጻእ ሰራዊት ኤርትራ ካብ ትግራይን ቀዳምነት ክወሃቦም ጸዊዑ ኣሎ። ኣገልግሎት ኮሚኒኬሽን መንግስቲ ፌደራል ሎሚ 24 ጥቅምቲ ኣብ ዘውጽኦ መግለጺ፣ ወከልቲ መንግስቲ ኢትዮጵያ ሎሚ ንግሆ ናብ ደቡብ ኣፍሪካ ከም ዝተበገሱ ኣፍሊጡ ኣሎ። እቲ መግለጺ ብተወሳኺ፣ እቲ ኣብ ደቡብ ኣፍሪካ ዝካየድ ዘተ ነቲ ግጭት ንምፍታሕ ዘኽእል ዕድል ከም ዘርኢ ጠቒሱ፣ ኣብቲ ዘተ ክሳተፉ ምዃኖም እውን ኣረጋጊጹ ኣሎ። በቲ ሎማዓንቲ ዝተዋህበ መግለጺ መሰረት፣ ንመንግስቲ ፌደራል ወኪሎም ዝሳተፉ ተዛተይቲ 10 ኣባላት ከም ዘለዎም ኣፍሊጦም ኣለዉ። ኣምባሳደር ሬድዋን ሑሴን፣ ዶክተር ጌዲዮን ጢሞቴዎስ፣ ዶክተር ጌታቸው ጀንበር ፈለቀ፣ ኣምባሳደር ሓሰን ዓብደልቃድር፣ ኣምባሳደር ምኒልክ ኣለሙ፣ ኣምባሳደር ሙክታር ከድር፣ ኣቶ ጌታሁን ዋለልኝ፣ ወይዘሮ ናዝራዊት ኢዮብ፣ ጀነራል ተሾመ ገመቹ፣ ኣቶ ቦንሳ እውነቱ ተረቑሖም ኣለዉ። ብወገን ክልላዊ መንግስቲ ትግራይ እውን ዶክተር ደብረጽዮን ገብረ ሚካኤል ንሕብረት ኣፍሪካ ኣብ ዝጸሓፎ ደብዳበ፣ ሸውዓተ ተዛተይቲ ምስ ዓጀብቶም፣ ወሃቢ ቃል ህወሓት ኣቶ ጌታቸው ረዳ፣ ኣባል ማእኸላይ እዚ ሓይልታት ትግራይ ጀነራል ጻድቃን ገብረትንሳኤን፣ ኣምባሳደር ወንድሙ ኣሳምነው፣ ዶክተር ፍስሃ ሃብተጽዮን፣ ኣቶ ተወልደ ገብረትንሳይ፣ ኣቶ ካሳ ገብረ ዮሃንስ፣ ኣቶ ኣሰፋ ኣብርሃ ንትግራይ ወኪሎም ኣብ ዘተ ሰላም ንምስታፍ ከም ዝተመዘዙ ኣፍሊጡ ኣሎ። ኣብ መፋርቕ ወርሒ መስከረም ኣብ ደቡብ ኣፍሪካ ክካየድ ተሓሲቡ ዝነበረ ዘተ ሰላም ብምኽንያት ሎጂስቲካዊ ጸገማት ምንውሑ ይዝከር። ኣብቲ ዘተ ሰላም ካብ ፍሉይ ልኡኻት ሕብረት ኣፍሪካ ኦሊሴጎን ኦባሳንጆ ብተወሳኺ ነበር ፕሬዚደንት ኬንያ ኡሁሩ ኬንያታን ምክትል ፕሬዚደንት ደቡብ ኣፍሪካ ዶክተር ፋምዚሌ ምላምቦ ከም ዝሳተፉ እውን ተገሊጹ ነይሩ። ብኻሊእ ዜና፣ ጸሓፊ ሚኒስተር ጉዳያት ወጻኢ ኣሜሪካ ኣንቶኒ ብሊንከን ዘተ ሰላም ብዝምልከት ምስ ሚኒስተር ጉዳያት ወጻኢ ደቡብ ኣፍሪካን ፕሬዚደንት ኬንያ ከም ዝዘተየ ትማሊ ኣብ ትዊተር ገሊጹ። ምስ ደቡብ ኣፍሪካ መዘንኡ ዘተ ሰላም ኢትዮጵያ ኣብ ዝዕወተሉ መንገዲ ከም ዝዘተዩ ዝሓበረ ብሊንከን፣ ምስ ፕሬዚደንት ኬንያ ዊልያም ሩቱ ኣብ ዘካየዶ ዘተ ድማ፣ እቲ ፕሬዚደንት ኣብ ዞባዊ ሰላም ከምኡውን ጸጥታ ኢትዮጵያን ቀርኒ ኣፍሪካን ንዝጻወቶ ወሳኒ ተራ ናእዳ ከም ዘለዎ ገሊጹሉ። ጀበና የምስሉ፣ ጀበና ትመስሉ።